ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም? እንዳበልና ናይ ሎም መዓልቲ እውን ከምኡ ሰሙናዊ መደብና ብዛዕባ ሩቅያ ሸርዕያ ጀሚርና ኣለና። ምሳይ ኣቡ ሓኒፋ ኣሎ ብቪድዮ ኮል። ኣቡ ሓኒፋ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ወዓለይኩም ሰላም ወረሕመቱላሂ ተዓላ ወበረካቱ። ኣደምሶን፣ ከምኡ ድማ እቶም ክቡራት ተኸታተልትና ልባዊ ሰላምታይ እናቕረብኩ፣ እንሻላህ፣ ጠቓሚ ዝኾነ መዓልቲ ውዕለልና ረብል ዓለሚን እንሻላህ ተዓላ ኣብዛ ናይ ሎም መዓልቲ ትሕዝቶ ሒዝናዮ ዘለና። ኣሚን፣ ኣሚን። ባረከላ ፊክ ኣቡ ሓኒፋ፣ እንኳዕ ደሓን መጻኻ እናበልኩ ብሽመይን ብሽም ቴሌቪዥን ሰላም ከምኡ እውን ብሽም ኩሎም ሰማዕቲ የመስግነካ። እንኳዕ ደሓን መጻኻ ድማ እብለካ። ዝሓለፈ ግዜ ኣቡ ሓኒፋ ብዛዕባ ሩቅያ ሸሪዓ እውን ዳርጋ ኣብዚ ናይ ዓሻብ ነርና፣ ግን ኣጋጣሚ ድሕሪ ዒድ ማለት እዩ ወይ ከዓ ድሕሪ ረመዳን ናብዚ ሓድሽ ፕሮግራም ጀሚርና ኣለና። ምናልባት ነቲ ካልእ እውን ንምለሶ ኢና እንሻኣላ ቀስ ኢልና። ብዛዕባ ናይ ሕልሚ ጉዳይ ኣልዒልና ነርና ዝሓለፈ ሰሙን ማለት እዩ። ብዙሕ ሰብ ይሓትት እዩ፣ ሕልሚ ከምዚ ሓሊመ፣ ከምዚ ሓሊመ እናበለ። ግን ሕልሚ ክንብል ከለና መጀመርያ እቲ ናይ ኮንሰፕት ናይቲ ሕልሚ እንታይ እዩ? ናቱ ኩነታት ክንፈልጥ እሞ ድሓር ክንደይ ዓይነት ሕልሚ ኸ ኣሎ? ኩሉ ሰብ ዝሓለሞ ሓቂ ማለት ድዩ? ማንም ሰብ ክሓልም ይኽእል ድዩ? ኣብ መንጎ ኣማንን ኣብ መንጎ ክሕደት ዘሎ ሰብን ከ ኩሎም ክሓልሙ ይኽእሉ ዶ? ወይ ከዓ ቁኑዕ ዶ ክኸውን ይኽእል እቲ ሕልሚ? ወላ ካፍር ይኹን ዝሓለሞ ቁኑዕ ክኸውን ይኽእል ዶ? እዚታት እውን ኣሎ። ሕጂ ነዚታት ብጠቕላላ እንሻኣላ ምናልባት ብተኸታታሊ ክንሪኦ ኢና። ሎም መዓልቲ ግን ሕልሚ ክንብል ከለና እንታይ ማለትና እዩ? እንታይ ማለት እዩ ሕልሚ? ሕልሚ ኸ ኣብ ክንደይ ይኽፈል ማለት እዩ? ክንደይ ዓይነት ሕልምታት ኣሎ? ባረከላሁ ፊክ፣ ኣደምሶን። ጠብዓን፣ ሕልሚ እታ ቃል ንባዕላ ኣብ እስልምና ዓብዪ ተራ ዘለዋ እያ እታ ቃል። ከም ኣብ ህይወትና እንታይ ዝበሃል እያ፣ ያኒ ብዙሕ እንታይ ዝበሃል ትብል፣ ኣብ ብዙሕ ተራታት እያ ትፃወት ገለ እታ ሕልሚ። ብሓደ ሸነኽ፣ ሕልሚ ክንብል እንከለና እቲ ሓደ ሰብ ደቂሱ እንከሎ ዝርእዮ ዓይነት ናይ ርኢታት ገለሲ እዚ ሕልሚ ይበሃል ማለት እዩ። በቲ ሓደ ሸነኽ ድማኒ፣ ኣብ ጠባይ፣ ከም ትዕግስቲ፣ ከም ጽንዓት ከርእዮ ዝግብኦ ሓደ ሰብ፣ ኢነማ ልሕልሙ ቢተሓሉም። እቲ ሕልሚ ማለት ሲ ጽንዓትን ርግኣትን ህድኣትን ሰብሪ። እዚ እኮ ብቐሊል ዝርከብ ነገር ኣይኮነን ይብለና ማለት ሰይድና ሙሓመድ ሰለላሁ ዐለይሂ ወሰለም። ከምኡ ድማ ኣብቲ ኣስተምህሮ ንወስዶ ማለት እዩ። ብእስልምና ሓደ ሰብ ሲ ክቃለስ ኣለዎ ነዚ ዝኣመሰለ ጽቡቕ ጠባይ ረብል ዓለሚን ዝፈትዎን፣ ከምኡ ድማ ነቲ ወዲ ሰብ ካብ ብዙሕ ሓደጋታት ዘድሕኖ ዓይነት ናይ ጠባይ እቲ ሕልሚ ዝበሃል ድማ እዚኣ ቃል እዚኣ ትጸሮ ማለት እያ። ከምኡ መበል ሳልሳይ ድማ እቲ ጥልቕ ኢልካ ብሓሳባት ትፈልጦ ዓይነት ናይ ብስነ ሓንሳብን ብናይ ተእምራዊ ምስትንታን ትፈልጦ ዓይነት ናይ ሓደ ሓደ ትርጉማት ብቐሊል ዘይፍለጥ። እዚ ሕልሚ ይበሃል ድማ፣ ሃዛ ረጁሉን ሓሊም፣ ሰብሪ ዘለዎ ወይ ድማ ሓንጎለኛ ዝኾነ ልባም ዝኾነ ሰብ፣ ካብቲ ተመክሮኡ ብዙሕ ተማሃረ ሰብ፣ ንሓደ ሓደ ነገራት ሲ ብኻልእ ዓይነት ናይ ኣረኣእያ ክሪኦ ዝኽእል፣ እዚ ድማ ሕልሚ ይበሃል ማለት እዩ። ሕልሚ ኣብ እስልምና ብዛዕባ ናይታ ሓደ ሰብ ደቂሱ እንከሎ ዝሪኦ፣ ጠብዓን ኣብ ክልተ ይምቀል። ነታ ከተዕሪፍ ማለት እዩ፣ መግለፂ ጥራይ ኣብቲ ዓይነታት ካይኮና ሲ እቲ እታ ሕልሚ ትበሃል ማለት እዩ። እቲ ካብ ረብል ዓለሚን ስብሓን ወተዓላ ከም ሓበሬታን ከም መልእኽትን ከም ሓቦ መበሊ ወይ ድማ መጠንቀቒ ወይ ድማ መፈራርሒ ዓይነት ናይ መልእኽቲ ዝመፆ ነቲ ወዲ ሰብ ካብ ረብል ዓለሚን ስብሓን ወተዓላ። እዚኣ ሓደ ወዲ ሰብ ደቂሱ እንከሎ ዝሪኣ እዚኣ መናም ትበሃል ማለት እዩ። ኣክንዲ ኣው ድማ ሩእያ ትበሃል። ሩእያ ንብላ ማለት እዩ። ለኣኑ እቲ ሕልሚ ኣብዚኣ ክበፅሕ እንከሎ ሕጂ እንታይ ክኸውን ኣሎ ማለት እዩ? መብዛሕትኡ ምስቲ ናይቲ ወዲ ሰብ ዘጨንቆ ናይ መዓልታዊ ዘተሓሳስቦ ኣሸጊርዎ ዘሎ ገለ እሱ ኣብ ድቃሱ ብዙሕ ስለ ዝሓስበሉ ዘሎ ብቐትሪ ኣብ ድቃሱ ይረኣዩ እዚ ነገር እዚ። ሕጂ እዚ ነዚ ንብሎ ጠይብ ኣሕላም ወይ ድማ ሕልሚ ንብሎ ማለት እዩ። ሕጂ ሕልሚ ደቂስካ ከለካ ትሪኦ ዓይነት ናይ ነገራት። ሓደ ሰብ እኮ ወላ ምሽ ኣብ ደቂስካ ከለካ ይኮንካ ትሪኦ። ሕጂ ንስኻ ኮፍ ኢልካ ሓደ ነገር ኣተሓሳሲብካ ሒዙካ ከይዱ ዕዝር ኢሉ ከይዱ። ሕጂ ንስኻ ብዙሕ ነገራት ወላ ኮፍ ኢልካ ከለካ ምሽ ደቂስካ ከለካ ወላ ንስኻ ተበራቢርካ ከለካ ብዙሕ ነገር እኮ ትርኢ ኢኻ ንስኻ። ሓሳብ ሒዘካ ትኸይድ። እዋ። ሓሳብ ሒዘካ ጠይብ በቃ ትኸይድ ንስኻ። ሕጂ ሓደ ሰብ ዳርጋ ንመርዓ ተቋፂሩ ኣሎ ንሓንቲ ዝፈትዋ ገለ። ሕጂ በቃ ከይተመርዓው እንከሎ ላስ ዳርጋ ሓዳር ቢሉ ሪኢኻ ኣለኻ ኣትዩ ወሊዶም ይረኣይዎ እቶም ደቂ ከመይ ጌርና ክነዕብዮም ኢና፣ እታ ጓል ከምዚኣ ክትመስል፣ እቲ ወዲ ከምዚ ዝመስል ገለመታት። እዚ ሕጂ ኸያል ንብሎ ማለት እዩ። እቲ ሓንጎል ክእለት ዘለዎ ናይ ከምዚኢታት ንስኻ ባህ ዝብለካ ንስኻ ደሊኻዮ ዘለካ ክትሪኦ ክርእየካ ክእለት ዘለዎ እቲ ሓንጎል እቲ እዚ ሓታ ብዓረብኛ ንብሎ ማለት እዩ ኣሕላም ልየቀዛ ተሲእካ ከለኹ ትሪኦ ዓይነት ናይ ሕልሚ ደቂስካ ከለካ ኣይኮነ። ግን እቲ ንዓና ዘዛርበና ዘሎ ሎማዓንቲ ደቂሱ እንከሎ ሓደ ሰብሲ ብዘይ ሓደ ቁፅፅር ዝሪኦ ዓይነት ናይ ሕልሚ ኣብ ክልተ ምቀል ከም ዓይነት ማለት እዩ። እዚ ካብ ሸይጣን ወይ ካብ ነፍሲ ዝመፅእ ወታ ካልኣይቲ ተድልየና ንዓና ኣብዚ ጥልቕ ኢልና ክንዛረብ እንድሕር ኮይና ሲ እቲ መልእኽቲ ዝመፃካ ካብ ረብል ዓለሚን ስብሓን ወተዓላ ከመይ ጌርካ ካ ክትፈላልዮ ትኽእል ካብቲ ካልእ። እዚ እቲ ቀንዲ እንሻላ ብኢዝኒላ ዓዘ ወጀል ክንዛረበሉ። ሕጂ ኣላህ ይሰልመክ ኣቡ ሓኒፋ። ብትግርኛ ተቕሪበን ከምቲ ንሪኦ ዘለና ሓንቲ ቃል እያ ዘላታ ምስለኒ፣ ሕልሚ ትብል እያ ንኩሉ ትጥቕልሎ። ኣብ ውሽጢ ኣቲኻ ክትፈላልዮ ኣለካ። ምናልባት ከምዚ ሩእያ ወይ ከዓ መናም ንብሎ ኣብ ክልተ ከፊልካ ክረኣይ ዝከኣል ነገር እዩ ማለት እዩ ኣብ ዓረብ። ኣብ ትግርኛ ግን ሓንቲ እያ እታ ሕልሚ ትበሃል። ስለዚ ሓደ ሰብ ከይደቀሰ ከሎ ስኒ ክሓልም ኣይክእልን እዩ ክንብል ንኽእል ማለት እዩ። ክድቅስ ኣለዎ። ሕጂ ንዓና እዚ ዓይነት ናይ ፍልጠት የገድደና። ሓደ ሓደ ቃላት ሪኢኻ ኣለኻ ትርጉም የብሉን። እቲ ቋንቋና ንሓንሳብ ክፅርብ ይብል ፅብብ ይብል። ጠይብ ክትምፃላ ኣይትኽእልን ኢኻ ተፈልሲፍካ ገለሲ ሩእያ ገለ ላስ እቲ እስላማይ ከም እስላማይ መጠን እዚኣተን ክፈልጠን ኣለዎ ክማምየን ኣለዎ። ከም ቃላት መናም ዝበሃል ኣለና ወይ ድማ ሕልሚ ንብሎ ማለት እዩ። እዚኣ ሓንቲ ዓይነት እንታይ እዩ ዝበሃል በቲ ሓደ ድማ ሩእያ ለኣኑ እታ ሩእያ ጠይብ እንታይ እዩ ዝበሃል ዘለዋ ማለት እዩ። ተፍሲር ዘለዋ እዩ። ሕጂ ምሳሌ ንኸይድ ኣብ ናይ ዛንታ ናይ ሰይድና ዮስፍ ዓለይሂ ሰላም። ጠይብ እቲ ንጉስ ብናይ ትግርኛ ሕጂ ሕልሚ ሪኡ። ሕጂ እዚኣ ሕልሚ እዚኣ ሩእያ ድያ ወይ ድማ ሕልሚ ጥራይ እዩ ኣይፈለጠን። ተደጋጊማ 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 ተራእየቶ እታ ሕልሚ እቲኣ። ፈምፂኡ ሰባት እቶም ኣብቲ ዓዱ ዘለዉ ኣብቲ ሃገር ዘለዉ ጠይብ እስከ ንዑ ግለፁለይ ምስ በሎም ኢሎሞ ብናይ መናም ዓይነት ፍልጠት ንፈልጦ ነገር የብልናን። ሕጂ ንሳቶም ኣብ ምንታይ እዮም ወሲዶሞ ማለት እዩ በቲ ናይ ተመክሮ ናቶም ጠይብ ንረብል ዓለሚን ሰይድና ዮስፍ ዓለይሂ ሰላም ዝሃቦ ክእለት ንዓቶም ስለ ዘይሃቦም ነቲ ንሱ ዝረኣዩ ንጉስ ዝረኣዩ እንታይ ኢሎሞ ማለት እዩ። ጠይብ መናም ወይ ድማ ሕልሚ ኢሎሞ። ናብ ሰይድና ዮስፍ ዓለይሂ ሰላም ምስ ፀግዕዋ ጠይብ ሩእያ ሩእያ ኢሎሞ። እንታይ ማለት እያ? ተፍሲር ዘለዋ እዚኣ መልእኽቲ እያ። ከምዚ ደብዳበ ገለ ዓይነት እያ ኖ። ስለዚ ሲ ንዓ ንስኻ ናይ ሩእያ ተዕቢር ናይ ሩእያ ተፍሲር ረብል ዓለሚን ዝሃበካ ስለ ዝኾንካ ሲ ንዓ በል ነዘን እዚ ንጉስ ናትና ዝረኣየን እምበኣርከስ ንዓ ፈስረልና ክብሎ እንከሎ ተጠቐሙላ እታ ቃል። ጠይብ እንተ ኣስተብሂልና ኣብቲ ናይ ቁርኣን ትብልና ማለት እዩ ትፈላልየልና። ጠይብ ኣይና እዩ ሩእያ ዝበሃል ኣይና እዩ ድማ ሕልሚ ዝበሃል። እዋ። ስለዚ ኩሉ ሰብ ዝሓልሞ ኸ ሓቂ ዶ ክንብሎ ንኽእል? ኩሉ ሰብ ዝኾነ ነገር ሓሊሙስ ናይ ግድን መልእኽቲ ድዩ ይኸውን? ከመይ ጌርና ንፈልዮ እቲ ናይ ሸይጣን ንብሎ ዘለና ወይ እቲ ኣብ መንጎ እቲ ጽቡቕ ወይ መልእኽቲ ንብሎ ወይ ካብ ኣላህ ንብሎ ከመይ ጌርካ ክትፈልዮ ትኽእል ኣብ ሕልምታት? ብኢዝኒላህ። ጠብዓን እዚ ፕሮግራም ናይ ሕልሚ ንበሎ ኣትሊስት ብዝወሓደ ሲ ክገልጽ ጥራይ፣ ምሽ ናይ ተፍሲር ናይ ሕልሚ ጥራይ ክንገልጾ ጥራይ እቲ ኣሳስያት ናይዚ ነገር እዚ፣ ያኒ ብዝወሓደ ሲ 10 እንታይ ዝበሃል ፕሮግራማት ገለመታት ክወስደልና እዩ ብቐሊሉ። ማሻኣላህ። እንድሕር ትንክፍ ትንክፍ እንድሕር ኣቢልናዮ ብዙሕ እንታይ ዝበሃል ኣይንብል ኢና። ንበሎ ምሳሌ ሕጂ መዓኑ ተተንቲኑ ክምፅእ ኣለዎ እንሻላ ብኢዝኒላህ ዓዘ ወጀል። ናይዚኣ ንበይናሲ 1 ሰዓት ክድልየና እዩ ነዚኣ ክንገልፅ ጥራይ። ግን ንበሎ ምሳሌ ከመይ ገይረ ኣነ ፈልጥ እዚ ዝረኣኽዎ ብለይቲ ሲ ጠይብ ሕልሚ ድዩ ወይ ሩእያ እዩ ወይ መናም እዩ ገለ ከመይ ገይረ ኣነ ክፈልጥ እኽእል? ለኣኑ ንሓንሳብ ለካ ሓደ ሰብ ኣነ ሕማቕ ነገራት ክርኢ ቀኒየ ተደጋጊሙ ክፀድፍ ካብ ጎቦ ሰብ ይቐትሉኒ ወይ ድማ ይበኣስ ምስ ሰብ፣ ሓደ ገዛ ክነድድ ገለ ንበሎ። ሕጂ ሓንቲ መሰረታዊ ዝኾነት ነገር ጠይብ፣ ሕማቕ ነገራት፣ ሕማቕ ትርኢት ማለት እዩ፣ ምቕታል፣ ከምዚ ማዕስያት ዓበይቲ ከባኢር ከም ምዝማው። ሓደ ሰብ ይብለካ ወላሂ ኣነ ስብሓንላህ ያኒ ምስ ሓንቲ ሰበይቲ ክጋሰስ ገለመታት ርእያ እታ ነፍሰይ ገለ፣ ወይ ክሰርቕ ወይ ገለ። ሕጂ እንታይ ኮኑ ክኸውን እዚ? ሕጂ ንብሎ ስማዕ፣ ቅድም ቀዳድም ካብ ረብል ዓለሚን ስብሓን ወተዓላ ከም ሙበሽራት፣ ለኣኑ ለካ ሙበሽር፣ ቡሽራ ዝበካ ረብል ዓለሚን ስብሓን ወተዓላ ኣሎ። ከምኡ ድማ መጠንቀቕታ ዝበካ ረብል ዓለሚን ስብሓን ወተዓላ ኣሎ። እዚኣተን ነገራት እዚኣተን ኣብኡ ይኣትዋን እየን። ካብ ረብል ዓለሚን ስብሓን ንበሎ ሕጂ ሓደ ሰብ ክቐትል ደም ፈሲሱ፣ ገለ ገለመታት እዚታት ሕጂ ኣታካ ትብሎ እዚ ካብ ሸይጣን እዩ። ጠይብ፣ እዚ ካብ ሸይጣን እዩ። ለኣኑ እቲ ካብ ረብል ዓለሚን ስብሓን ወተዓላ መልእኽቲ ዝመፆ ወላ ከመጠንቀቕታ ደኣ ይኹን እምበረይ፣ እቲ ወግዒ ናቱን እቲ እንታይ ዝበሃል መልክዕ ናቱ ሳ ከምዚ ዘፍርሕን ዘብልን ገለመታት ኣይኮነን ንበሎ። ያኒ ብለካሲ ከምዚ ባህሪርካ ትትስእ ሙሽ ዘይፈርሕ፣ ሙምክን ዘፍርሓካ ነገራት ክትርኢ ትኽእል ኢኻ። ንስኻ ትብል ገፀይ ጸሊሙ ርእየዮ፣ ኣነ ኣብ ዓፀቓን ኣብ ፀበባን ርእየዮ ነፍሰይ፣ ወይ ኣብ ባሕሪ ክሕምብስ፣ ስብሓንላህ ያኒ ዘይክእል ግን ከምዚ እዚታት ሕጂ ንበሎ እዚ ተፍሲር ኣለዎ ናቱ፣ ያኒ ትሕዝቶ። ግን ምቕታል ደም፣ ሰብ ቀቲልካ፣ ሰብ ክቐትለካ፣ ሰብ ክቕተሉ ገለመታት እዚ ካብ ሸይጣን እዩ ኩሉ ግዜ። ጠይብ፣ ቀዳመይቲ። ካልኣይቲ እታ ትሪኣ ዘለኻ ሓፃር እያ። እንታይ ዝበሃል እንድሕር ኮይኑ ሩእያ ኒዳ ንብሎ፣ ካብ ረብል ዓለሚን ስብሓን ወተዓላ ዝመፀ እንድሕር ኮይኑ ሓፃር እያ። ጠይብ፣ መጀመርታኣ ፍሉጥ፣ መጨረስታኣ ፍሉጥ፣ እቲ ትሕዝቶ ናታ መንጎ ዘሎ ድማ ፍሉጥ፣ እቲ ፍረ ናይዛ ሕልሚ እዚኣ። ጠይብ፣ ፍሉጥ። ንስኻ ስብሓንላህ ከምዚ ኣብ ኣውቶቡስ ተሰቒለ ርእየ ዋዕዋዕ ይብል ኣሎ። ዳሕራይ ድማ ኣብኡ ከለኹ ድማ ኣብ መስጊድ ኮፍ ኢለ፣ ዳሕራይ ኣደይ ትፅውዓኒ፣ ዳሕራይ ኣብ መኣዲ ኮፍ ኢልና፣ እዚታት ትሕዝቶ ብሉ ዋላ እንታይ ዘይከውን ዓይነት ናይ እንታይ ዝበሃል ማለት እዩ። ከመይ ጌርካ ንስኻ ብሓንሳብ ሲ እዚኣተን እንታይ ዝበሃል ኣብ ዓዲ ህንዲ፣ ዳሕራይ ኣብ ኣሜሪካ፣ ዳሕራይ ብኣስመራ፣ ገለ እዚ ኣድጋት ኣሕላም ይበሃል ማለት እዚ እቲ ስቑልካ ናይ እንታይ ዝበሃል ማለት እዩ፣ ናይ ሸይጣን ገለ ዝገብሩ ማለት እዩ። ግን መልእኽቲ ዘላታ ሓፃር፣ ጠይብ፣ ያኒ ደማቕ ወይ ድማ ብርህቲ፣ መጀመርታኣን መጨረስታኣን ትሕዝቶኣን ፍሉጥ፣ ወላ ንዓመታት ንስኻ ኬድካ ኣይትርስዓን ኢኻ። ምስኣ ተተሓሓዘ ነገራት፣ ጣዕሚ መቐረት ዘለዎ ወይ ጨና ናይ ሓደ ነገር ገለ ዘለዎ ድማ ኩሉ ማ ንስኻ ነዛ ሕልሚ እዚኣ ትዝከራ። ጠይብ፣ ኩሉ ማ እዚኣተን ያ ተስተማቕረን ኣብ እንታይ ዝበሃል ኣብ መልሓስካ ጥዕመን፣ ያ እማ ኣብ ኣፍንጫኻ ወይ ድምፂ ነይሩ እንድሕር ኮይኑ ድማ እቲ ድምፂ እቲ ትሰምዖ። ጠይብ፣ ከምዚ እንድሕር ኮይኑ ሕጂ ሓፃር፣ ፅፍፍቲ፣ ድምቕቲ፣ ብርህቲ፣ ትሕዝቶኣ ፍሉጥ፣ ካብ መጀመርታኣ ክሳብ መጨረስታኣ እቲ ብኣ ዝተኻየደ ነገር ከምዚ ብሓቂ ዘለኻ ኮይኑ ይስምዓካ ማለት እዩ። ያኒ ስብሓንላህ ዘፍርሕ ነገር ነይሩ እንድሕር ደኣ ንስኻ ኣንቀጥቂጥካ፣ ዘሐጉስ ነገር ነይሩ ተሓጒስካ ሽዑ ገለ። ጠይብ፣ ዘይትርሳዕ እንተ ደኣ ኮይና እዚኣ መልእኽቲ እያ። ሓደ ዓይነት ናይ መልእኽቲ ዝሓዘቶ ኣለዋ። ጠይብ፣ ፈናይ ግድን እንታይ ዝበሃል ክተብል ኣለካ፣ ያኒ ተፍሲር ናታስ ክትርኢ ኣለካ። ስለዚ እዚ ኣብ ሕልሚ ክንብል ከለና ኣብ ቁርኣንን ሱናን ዝሰበተ ነገር እዩ ማለት እዩ። ሓቂ። እዎ፣ ምናልባት ካብኡ ሙበሽራት እኮ እዩ። እዎ። እዚ ሙበሽራት እዩ ንበሎ። ሕጂ ዓብዱላህ እብን ዑመር፣ ጠይብ፣ እብን ኣልኸጣብ ይብል፣ ኣነ መስጊድ ንሓንሳብ ኣብ መስጊድ ሓድር ነይረ። ኣብቲ መስጊድ ናይ ረሱሉላህ ሰለላሁ ዐለይሂ ወሰለም ኣብኡ ድቅስ ነይረ። ኸላስ ኣብኡ ሓድር ሙሉእ ለይቲ ገለ። ሕጂ ኢሉ ንጎ ክኸውን እንከሎ ፈጅሪ ምስ ሰገድና ሰይድና ሙሓመድ ሰለላሁ ዐለይሂ ወሰለም መፅዎ በብታራቶም ሰሓባ። ያ ረሱሉላህ ከምዚኣ ርእየ፣ ከምዚኣን ከምዚኣን ኢኻ ትበሃል ዘለኻ። ተሓጒሶም ይኸዱ። እቲ ሓደ መፅእ፣ ያ ረሱሉላህ ከምዚኣ ርእየ፣ ላ በስ ካብ ከምዚ ተጠንቀቕ ገልመታት። ሕጂ ኸላስ ሒዝዋ ኸይድ ይብል ዓብዱላህ ብን ዑመር። ኣነ በቃ እንታይ ዝበሃል ኣቢለ ሸቐቕ ኢሉኒ። እንታይ ደኣ ኣነ ዘይርኢ ደኣ? ከም ሰበይ ተሰሪዐ፣ ያ ረሱሉላህ ፈስረለይ እዛ እንታይ ዝበሃል ናተይ ክብልሲ ንምንታይ ኣነ ዘይርእዮ ዘለኹ ኢሉ ንሱ ቅርታ ሒዝዎ ማለት እዩ። ሕጂ ዱዓ ግብር ንረብል ዓለሚን፣ ያ ረብል ዓለሚን ሓንቲ መናም ኣርእየኒ። ጠይብ፣ ሓንቲ መናም ኣርእየኒ ያ ረብል ዓለሚን፣ ንረሱሉላህ ሰለላሁ ዐለይሂ ወሰለም ከይደ ክሓቶሞኒ ዳሕራይ ክፍስረለይ። ጠይብ፣ ሕጂ ድሕሪ ቁሩብ እዋን እንታይ እዩ ማለት እዩ? ማለሽ። እዋ፣ ተፈደል። ይርኢ፣ ኣሕሰን ማለሽ። መናም ይርኢ ማለት እዩ። ይርኢ መናም ከምዚ ገጹ ጸሊሙ፣ ጠይብ፣ ከምዚ ሓታ እቲ እንታይ ዝበሃል ዓቢሩ ገለመታት ይሪኦ እቲ ነፍሱ ገለ። ሕጂ ኸይዱ ናብ ሓፍቱ ሰይቶም ንረሱሉላሂ ሰለላሁ ዐለይሂ ወሰለም ሓፍሳ ኢልዋ፣ ያ ሓፍሳ፣ ኣነስ ከምዚኣን ከምዚኣን ርእየ ትማልስ ባህሪረ፣ ሰንቢደ፣ ፈሕተትለይ ንረሱሉላሂ ሰለላሁ ዐለይሂ ወሰለም። ሕጂ ንሱ ኸይዱ ንረሱሉላሂ ክሓቶ ይደለየን። ምሽ ትብለ ነይሩ? ረብል ዓለሚን ሓንቲ ሩእያ ሃበኒ ኸይደ ክሓቶ፣ ኣፍሪሓቶ ከይዱ ንሓፍቱ ሓቲትዋ። ንሰበይቶም ንረሱሉላሂ ሰለላሁ ዐለይሂ ወሰለም ኣዴና ሓፍሳ። ፈከይዳ ሓቲታትሉ ንረሱሉላሂ ሰለላሁ ዐለይሂ ወሰለም፣ ፈታ መልሲ ሒዛትሉ መፅያ ኢላቶ ረሱሉላሂ ሰለላሁ ዐለይሂ ወሰለም ይብሉኻ ኣለዉ። ጠይብ፣ ኒዕመ ረጁሊ ዓብዱላህ ለው ካነ ዩሰሊ ሚነ ለይል፣ ያኒ ብለይቲ ለይቲ ሲ ተትሰግድ፣ ያኒ ረብል ዓለሚን ስብሓነ ወተዓላ ካብዚ ዘለዎ ንሱ ዝበለፀ ክገብሮ ምእንታን። ሕጂ እታ ሓበሬታ ካብ ረሱሉላሂ ሰለላሁ ዐለይሂ ወሰለም እንታይ መፅያ ማለት እዛ ዝረኣኻያ ንስኻ ዓቢርካ ገለሲ፣ ጠይብ፣ እንታይ ውሒዱካ ኣሎ? ኣጅሪ ውሒዱካ ኣሎ፣ ገለ። ፈንስኻ ወስኽ፣ ወስኽ ኢኻ ካብቲ ፅቡቕ ተግባራት እታ ዝበለፀ ኣነ ዝርእየልካ ኢሎሞ ሰይድና ሙሓመድ ሰለላሁ ዐለይሂ ወሰለም ቅያሙ ሌል። ፈብሉ ካብዛ እዋን እዚኣ ወይ ድማ ካብዛ ሰዓት እዚኣ ገዲፍዋ ኣይፈልጥን እዩ ዑመር ብን ኸጣብ ረዲየላሁ፣ ዓብዱላህ ብን ዑመር ብን ኸጣብ ክሳብ ዝመውት ቅያሙ ሌል። ለኣኑ እንታይ ርእዩ ማለት እዩ? ሕጂ ረኣዮ እቲ እንታይ ዝበሃል ኣደምሶን እዚ ሕቶ እዚ ዝሓተትካሉ። ማዕረ ክንዲ ምንታይ ሲ ኣድላይነት ኣለዎ? ሓበሬታ መፂዎ፣ ንስኻ ጎዲሉካ ኣሎ፣ ዓቢርካ ኣለኻ ብዛዕባ ናይ ኢማን፣ ዓቢርካ ኣለኻ ኣብቲ እንታይ ዝበሃል ማለት እዩ፣ ኣብቲ ሚዛን ርጉድ በል። እንታይ ማለት እዩ? እንታይ ኢኻ ትረጉድ እሞኒ ወስኽ ተግባራት። ጠይብ፣ ሕጂ ብዙሓት ንሕተት፣ ብብዙሓት ንሕተት ይብለካ፣ ወላሂ ኣደይ ነዊሕ ገይራ ካብ ትመውት ገለ ትመፃኒ መናም ቁሩብ ተለይ ዕብር ኢላ ከምቲ ዝነበረቶ ኣብቲ ናይ መጨረስታ ኣይኮነትን ዓቢራ ገለ እሞ ጎዲልዋ ኣሎ ሓደ ሓደ ኣጅሪ። ጠይብ፣ ከምዚ ግበረላ፣ ሰደቃ ጃርያ ግበረላ ወይ ገለ። በቲ ሓደ ሸነኽ መፀካ ሓደ ሰብ ለካ፣ ያኒ ስብሓንላህ ኣደይ ማሻ ኣላህ ተባረከላህ ወላህላ ትብል ኑር ገፃ፣ ያኒ ሓታ ከማን ረጒዳ ገለ ርእያ ማሻ ኣላህ ተባረከላህ ኣብ ኸይር እያ ዘላ። ጠይብ፣ እዚ ብሻራ ንዓኻ ሙምኪን ትሻቐልካ ነርካ ትኸውን ወይ ገለ። ጠይብ፣ ብዛዕባ ናይ ኣዴኻ ገለ ተሓሳስበካ ገለ ዝነበረ ነገር ክህሉ ክእል እዩ። ኣብ ኸይር ከም ዘላ እምበኣርከስ ንኽትፈልጥ ምእንታን እንህለካ ረብል ዓለሚን ስብሓነ ወተዓላ ሓበሬታ ህበካ ኣሎ። ስለዚ ሲ እቲ ታዕቢር ናይ መናም፣ ተፍሲር ናይ ሕልሚ ኣድላይነት ኣይነበሮን ነይሩ እንትኸውን፣ ሰይድና ሙሓመድ ሰለላሁ ዐለይሂ ወሰለም ሲ ደድሕሪ ፈጅሪ ኮፍ ኢሎም ነዚኣቶም ክለ ኣስኻትኩም ድማ ገለመታ ምበሎም ነይሩ። ሰይድና ሙሓመድ ሰለላሁ ዐለይሂ ወሰለም ግዜኹም ኣብ ርእይታት ኣይትጥፍዎ፣ ኪዱ ዝበል፣ ያኒ ጠቕመኩም ግበሩ ገሎም በሎም ሰይድና ሙሓመድ። ግን ጽን ኢሉ ብምስማዑ ተገዲሱ ነዚ ከምዚኣ ትብል ዘላ፣ ነዚ ከምዚኣ ትብል ዘላ ብምባሉ፣ ጠይብ፣ እዚ እንታይ ይርእየና ኣሎ ማለት እዩ? እዚ ነገር እዚ ሲ ፍዕለን ሓደ ኣገዳሲ ዝኾነ ጉዳይ ኣብ ህይወት ናይ እስላማይ ከም ምዃኑ ንሪኦ ኣለና ማለት እዩ ብኢዝኒላህ ዓዘ ወጀል። ጠይብ፣ ኣቡ ሓኒፋ፣ ምናልባት ምስዚ ኣታሒዝና ምስ ናይ ሩቅያ ክንሪኦ ከለና፣ ብፍላይ ድማ ኣብዚ ዕላጅ ዝገብሩ ሰባት ወይ ዝኾነ ስሕር ይኹን ከምዚ ዓይነት ነገራት ዘለዎም ብለይቲ ዝርእይዎ ከም ተመን ዝኣመሰለ ወይ ዕንቅርቢት ወይ ገለ ከልቢ፣ ድሙ፣ ከምሳት ይረኣዮም ወይ ከዓ ፍሉይ ዝኾነ ሸክል ጥራሕ ይረኣዮም፣ መንነቱ ዘይፍለጥ ሰብ እውን ይረኣዮም። ከምዚታት ኣሎ። ስለዚ ነዚኣቶም ሃል እቲ ተገይሩ ዘሎ ነገራት ምዚ ዓላቓ ስለ ዘለዎ ወይ ከዓ ርክብ ስለ ዘለዎ ድዮም ዝርእይዎ ዘለዉ ወይሲ መልእኽትታት ኣለዎ እዩ? ብፍላይ ድማ ኣብዚ ናይ ተመን ገለ ርኢና ዝብልዎ ብዙሓት ሰባት ይጋጥሙኻ። ምሳሌ ሕጂ እወ፣ ተረዲእካ ኣለኹ ጽቡቅ ገይረ። ምሳሌ ሕጂ ሓደ ሰብ ለካ ወላሂ ጸላም ሰበይቲ፣ ጠይብ፣ ጸሊም ተኸዲና ገዛና ክትኣቱ ርእያ። ሽግር መጽእ ኣሎ ናብቲ ስድራ ቤት። ጠይብ፣ ወይ ሓደ ሕማም መጽእ ኣሎ ናብቲ ስድራ ቤት። መን እዩ ዝሓምም ካብቶም ስድራ ቤት እቲኣቶም? እንድዒ፣ ኣላሁ ኣዕለም። ግን ደኣ ኸኒ፣ ጠይብ፣ ሓደ ሽግር ገለ ኣትዋ ኣሎ። ሕጂ እንታይ እዩ እዚ? ኸላስ እሞ ኣስተስልሙ፣ ኢድኩም ሃቡ፣ መጽእ ኣላ፣ ተጸበይዎ ጥራይ ዝብል ሽግር ጥራይ ድዩ ዝብል ዘሎ ሲ? ከምቲ ዝበልናዮ መጠንቀቕታ። ሙምኪን ሕጂ ንስኻ ክትገብሮ ትኽእል ሓደ ሓደ ነገራት ኣሎ። ንበሎ ሕጂ እቲ እንታይ እዩ ዝበሃል እቲ ፈተና ክመጽእ እንከሎ ኣደምሶን። ጠይብ፣ ረብል ዓለሚን ስብሓነ ወተዓላ ብዱዓ፣ ጠይብ፣ ኣሕያነን የድፋዕ ልበላእ። وأحيانا يرفع البلاء. أحيانا ينفع في هذا البلاء، وأحيانا، يعني، لا ينتفع. ዱዓ መጽእ፣ ሰደቓት መጽእ። ሕጂ ልበካ ወላሂ ሓንቲ ጸላም ሰበይቲ ገዛና ክትኣቱ ገለ ርእያ። መናምሲ፣ ስብሓን፣ ኣይንፈልጣን ኢና ገለመታት፣ ግን ዳርጋ ብሓይሊ ድዩ ወላ ኳሕኳሕ ኣቢላ ብለይቲ ማዕጾ ከፊትናላ እቱ ኢላትና ናብቲ ገዛ። ከምዚ ርእየ ገለ ኣይንፈልጣን ኢና እዛ ሰበይቲ እዚኣ፣ ግን ሽግር ወይ ድማ ሓደ ሕማም ገለ ክኣቱ እዩ ናብቲ ገዛ። ግን ኣቐዲምኩም ረብል ዓለሚን ስብሓነ ወተዓላ እዚ ነገር እዚ ክርእየካ እንከሎ እንታይ እዩ ዝብለካ ዘሎ ማለት እዩ? መከላኸሊ ግበር። ጠይብ፣ ለኣኑ ሓንሳብ ረብል ዓለሚን ስብሓነ ወተዓላ በቲ መከላኸሊ ትገብሮ ንስኻ፣ ጠይብ፣ የድፋዕ ልበላእ፣ ንሓደ ነገር ከይመጸ እንከሎ ዕግት የብሎ። ሰደቃ ኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ الصدقة تدفع البلاء። ከና ከይመጽእካ እንከሎ ሰደቃ ትህብ እንድሕር ኮይንካ፣ صدقة السر تدفع البلاء وتمنع ميتة السوء ኢሎምና ኣብ ካልእ ሓዲስ ሰይድና ሙሓመድ ሰለላሁ ዐለይሂ ወሰለም። ካብ ሕማቕ ኣማዋውታ እንታይ ነይሩ ማለት እዩ? ተጻሒፉሉ ነይሩ እዚ ሰብ እዚ ሕማቕ ኣማዋውታ ክመውት። መኪና ድዩ ተጓኒጹ፣ ተቋራሪጹ ከውጽዎ? ጠይብ፣ መንደቕ ድዩ ዝወድቆ? እቲ እንታይ እዩ ዝበሃል ይዓኑ? ጠይብ፣ ወይ ድማ ፈንጂ ድዩ ፈንጂሩ? ኣላሁ ኣዕለም። ሓደ ዘይትትምነዮ ንሓደ ሰብ ሞት፣ ሞት ካብ ኮነሲ፣ ጠይብ፣ ሓደ ሰብ ብምሉእ ኣካላቱ ሞይቱ፣ ተሓጺቡ፣ ጠይብ፣ ከፊኖሞ፣ ሰላት ሰጊዶምሉ፣ ክቕበር ኣይበልጽን። ክንዲ፣ ስብሓንላህ፣ ያኒ፣ እቲ ኣካላቱ ኩሉ፣ ያኒ፣ ተቋራሪጹ፣ ተበታቲኑ ንበል። ተቋራሪጹ ክሞት ሓደ ሰብ። ይኽላ? ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም ካብ ከምዚታት ዝኣመሰለ ሕማቕ ኣማዋውታ ዘድሕኖ ንወዲ ሰብ ሰደቀቱ ስር። ሰደቀቱ ስር፣ ጠይብ፣ تطفئ غضب الرب وتدفع البلاء وتمنع ميتة السوء። ካብ ሕማቕ ኣማዋውታ፣ ከምኡ ድማ ነቲ በላእ ቅድሚ ምምጽኡ ድማ ዕግት ተብሎ ሰደቃ ትህብ እንድሕር ኮይንካ ማለት እዩ። ሕጂ ኣርእይካ ኣሎ ረብል ዓለሚን ስብሓነ ወተዓላ እዛ ነገር እዚኣ፣ ለኣኑ እቲ መናም ንሓንሳብ ናይ ዝኾነ ናይ ዝሓለፈ ከርእየካ ክእል እዩ፣ ንሓንሳብ ናይ ዝመጽእ ዘሎ ሙስተቅበል፣ ንሓንሳብ ድማ ነዚ ንስኻ ዘለኻ ሕጂ ንዓኻ ሸጊርካ ዘሎ እንታይ እዩ ዘይትፈልጦ ዘለኻ ሓደ ነገር፣ ጠይብ፣ ክገልጸልካ ረብል ዓለሚን የርእየካ ማለት እዩ እቲ መናም። ፈናይ ዝመጽእ ዘሎ ሓንቲ ሰበይቲ ክትኣቱ እያ ናብቲ ገዛ፣ ጸላም ጸሊም ተኸዲና ገለ ዘይንፈልጣ ንሕና ገለ እንታይ ማለት እዩ? በላእ እመጽእ ኣሎ። እሞ ኻላስ ኢድካ ሂብካ ገለመታት ትጽበዮ? ላ፣ እንታይ ማለት እዩ? ንዕኡ ዝዓግት ሰደቃ ድዩ ዱዓ ድዩ ገለ ነገር ግበር ኢኻ። ለኣኑ እዚኢታት ዝኣመሰለ ተግባር፣ ጽቡቕ ተግባራት ቅድሚ ሓደ ሽግርን ሓደጋን ሓታ ሕማም ቅድሚ ምጽኡ ረብል ዓለሚን ስብሓነ ወተዓላ በዛ ጽቡቕ ነገር እዚኣ ትገብራ ሙምክን ነዚ ነገር ዝዕግት ኣቢሉ ከድሕነካ ክእል እዩ። ፈኢልና እንድሕር ሽግር መጽእ ኣሎ፣ ረብል ዓለሚን ያኒ መዕገቲ ዝገበሮ ጽቡቕ ነገራት ክትገብር ትኽእል ኢኻ። ብሰንኩ ረብል ዓለሚን ዓግቱ እዚ ነገር ከይኣተወ እንከሎ፣ ወይ ድማ እንተ ደኣ ኣትዩ ድማኒ፣ እዚ በላእ እዚ ድማኒ ረብል ዓለሚን ዳሕራይ የርፋዑ፣ اللهم ارفع عنا هذا البلاء ገለ ምሽ ንብል፣ ኣንታ ረብል ዓለሚን ቀንጢጥካ ልዕሎ ገለ፣ ለኣኑ ምሳና ኣሎ፣ ምሳና ቀንዩ። ፈትብሎ ንስኻ ያ ረብል ዓለሚን ይከኣለካ እዩ። ክትዓግቶ ቅድሚ ምምፅኡ ይከኣለካ፣ ምስ መፀ ድማ ይከኣለካ እንተ ረብል ዓለሚን፣ ነዚ ነገር እዚ ቀንጢጥካ ክተልዕሎ። ከምኡ ድማ እንተ ደኣ በላእ ኣለኻ እንድሕር ኮንካ፣ ኣሎ ሰብ ዘይጥቀም በላእ ረብል ዓለሚን ኣውዒሉሉ፣ ጠይብ፣ የንፀርፅር የብል ገለመታት፣ መንተፋዕ እቲ ኣጅሪ ኣብኡ ረብል ዓለሚን ስብሓነ ወተዓላ ዝህቦ ኣብቲ በላእ እቲ ሓደ ሰብ ብኡ ካይተጠቐመ፣ እዚ በላእ እዚ ኣብኡ ውዒሉ ምስኡ ኾንዩ ኣቢሉ፣ ጠይብ፣ ከይዱ ማንም ግን ሓንቲ ኣጅሪ ከይረኸበሉ ሰብ እዚ። ጠይብ፣ ኣለዉ ድማ ዝጥቀሙ ካብቲ በላእ። إن الله إذا أحب عبدا ابتلاه፣ ረብል ዓለሚን ንሓደ ሰብ እንድሕር ደኣ ፈትይዎ፣ ጠይብ፣ ኣብ በላእ የእትዎ፣ የጻብበሉ ናብሮ ምእንታን ክጥቀም እዚ ሰብ እዚ። ለኣኑ በዚ ሰብሪ ስኻ ተርእዮ፣ إنما يوفى الصابرون أجرهم بغير حساب፣ ብዘይ ሒሳብን ብዘይ ደረትን ብዘይ ወሰን ኣጅሪ ዝህቦም ረብል ዓለሚን ስብሓነ ወተዓላ ነቶም ሰብሪ ዝገብሩ ሰባት እዮም። እታ ሰብሪ ንባዕላ ዓባይ ዒባዳ እያ። ብሰንኪኣ፣ እንታይ ዝበሃል ተብል ኢኻ ማለት እዩ፣ ዓቢ ኣጅሪ። እቲ መናም ክመጽእ እንከሎ እንታይ ይብለካ ኣሎ ማለት እዩ? ሓደ ጽቡቕ ነገር ከም ትጸልኦ፣ ሓደ ጸልኦ ግን ጠቓሚኻ ዝኾነ ነገር ይመጽእ ኣሎ። ያ እማ ካይመጽእ እንከሎ ንስኻ ዕገቶ፣ መዕገቲ ግበር። ያ እማ እንተ ደኣ ፈንጺጉ ክኣትዩ ድማ እንታይ ክትገብር ኢኻ ማለት እዩ? ንዕኡ ዘልዕል ሓደ ጽቡቕ ነገር ግበር ኢኻ። ወይ ድማ ኣባኻ እንድሕር ደኣ ቀንዩ፣ ካብ ከተቦ፣ ካብ ደለዮ፣ ካብ ሓንጠጦ ረብል ዓለሚን ስብሓነ ወተዓላ ድማ ኣክንዲ ንስኻ ተንጸርጽርን ተብልን ካብ ምቕናዩ ዘይተርፎ እንድሕር ኮይኑ ተጠቐመሉ፣ ተበለጸሉ፣ ኣክንዲ ንስኻ ብዘይ ኣጅሪ ትወጽእ ካብዚ ትብሎ ማለት እዩ ነቲ ሰብ። ሕጂ ኣብቲ መናም ከምዛ ሕጂ ዝበልካያ ኣደምሶን ምልክት ዝበልና ሕጂ እዛ ጸላም ሰበይቲ ኣትላ ያ እማ ሽግር ንሓንሰብ ድማ ይብለካ ሓደ ሰብ ምሳና ቀንያ ወይ ካብ ገዛና ትወፅእ ሓንቲ ሰበይቲ እሞ ሽግር ነይርኩም ንዓኻትኩም ኣብ ገዛ ጠይብ ዘይምስንናዕ ዘይምስንናይ ባእሲ ሕማም ሓደ ዝሓመመ ነይሩ ኣብቲ ገዛኹም እንሻ ኣላህ ተዓላ እዚ ኩሉ ክውዳእ እዩ። ሓንቲ እታ ጸላም ተኸዲና ሓንቲ ሰበይቲ ገለመታት እንዳበለትካ ገለመታት ትወፅእ ኣላ ኸላስ እቲ በላእ ናትኩም መጨረስትኡ ኣኺሉ ማለት እዩ። ሕጂ እዚኣ እዚ በላእ እዚ ክወፅእ ይብለካ ኣሎ ማለት እዩ። እቲ ኣብቲ ጠይብ ንምንታይ ብሰብኣይ ንመስሎ? ምናልባት ኣቡ ሓኒፋ ክተን ኣንስቲ ንምንታይ ብሰበይቲ ንዛረበሉ እሞ ሰብኡት ከኒ ኣይረኣይን እዮም ከይብላ ማለት እዩ። ስለዚ ሰብኣይ ክኸውን ይኽእል ማለት እዩ። ማለት ሰብኣይ ኮይኑ ክረኣይ ሓታ ሰብኣይ ክኸውን ይኽእል እዩ። ግን ንሕና ቂር ኣይበልና ቂር ኣይበልና ናይ ቂር ኣይኮነትን። ንሳ ሕጂ ቂር ኦኬ ነፂጋቶ ትኸይድ ናይ ንስኻትኩም ናይ ደቂ ኣንስትዮ ገለመታት ኢሎም ክብሉና እንከለዉ ረብል ዓለሚን ስብሓን ወተዓላ ያኒ ኣብ ቁርኣን ومن شر النفاثات في العقد ካብ ያኒ ረብል ዓለሚን ስብሓን ወተዓላ ከድሕነካ ሕተቶ ካብተን እተን ደቂ ኣንስትዮ ጠይብ ኣብ እንታይ ዝበሃል ገመድ ቆፂረን ኣብ ስሕር ክኸውን እንከሎ ማለት እዩ እፍ ዝብላ ኣሎ። ንምንታይ ረብል ዓለሚን ስብሓን ወተዓላ ነተን ደቂ ኣንስትዮ ፍልይ ኣቢሉ ኢልወን? ومن شر النفاثات ومن شر النفاثين ኣይበለና። ومن شر النفاث لأنه እዚ ነገር እዚ ኣብ ደቂ ኣንስትዮ ዝያዳ ከምዚ ዝኣመሰለ ተግባራት ምሽ ኣለካ ሓሰድ ቂርታ ኣብ ደቂ ኣንስትዮ ዘሎ ቂራ ዝያዳ በዝሕ ኣብ ክንዲ ኣብ ደቂ ተባዕትዮ። እዚኣ ሓንቲ። ካልኣይቲ ድማ ይረኣዮም ደቂ ተባዕትዮ ድማ ዝገደደ ንሓንሳብ እኮ ወዲ ተባዕታይ ገለመታት ክትርኢ ከለካ ንስኻ ዝገደደ ናይተን ኣንስቲ ኮልና ሽግር ሕማም ገለመታት ግን ናይ ወዲ ተባዕታይ ገለ ክትሪኦ ከለካ ብካልእ ዓይነት ኢና። እዚ ክመፀና ኢንሻላ ተዓላ ብዝመፅእ ዘሎ እዋን እንዳገለፅናዮ እንዳገለፅናዮ ክንከይድ እንታይ እዩ ሰማይ ክትርኢ ከለካ ኣብ ሕልሚ እንታይ እዩ ጠይብ መሬት ክትርኢ ከለካ ወዲ ተባዕታይ ከምዚ ከምዚ ዝመስል ገለ ክትሪኦ ከለካ እንታይ ማለት እዩ? እዚታት ኢንሻላ ተዓላ ቀስ ኢልና ብኢዝኒላ ዓዘ ወጀል። ግን ዓባይ ሕቶ እዚኣ ንምንታይ ኣብ ደቂ ኣንስትዮ እንድሕር ተረኣየን ኣብ መናምሲ ኩሉ ግዜ ኣብ ብከምዚታት ተተሓሓዘን? ጠይብ ወሓለ ትመስል ሕጂ ግደፉ ናይ ወዲ ተባዕታይ ወሓለ ትመስል ሓንቲ ጓል ኣንስተይቲ ፅብቕቲ ገለመታት ጠይብ ገዛኻ ትኣቱ ርኢኻያ ወይ ድማ ገዛና ክትኣቱ ገለመታት ርኢናያ። ሺሻይ ኼር በረካ ጥዕና ገለ ዓወት ናይ ሓደ ነገራት ስብሓንላ ተቢሉና ከምዚ ኣሸጊርና ዝነበረ ተዓጊቱ ዝነበረ መፍትሒ እዩ መፅእ ኣሎ። ብምንታይ? በዛ ጓል ኣንስተይቲ እዚኣ ስብሓንላ ገዛና ክትኣቱ ዝረኣናያ ማለት እዩ። ሕጂ እታ ተመን ተመን ኢልና እቶም ከምዚ ጎዳእቲ ዝኣመሰሉ እንስሳታት ዘለዉ ኣኻልብ ዝብኢ ወኻርያ እዚኣቶም ከምዚኣቶም ዝኣመሰሉ ኣብ መናም ክትሪኦም ከለካ ኩሉ ግዜ ጠይብ እንታይ ይረኣየካ ማለት እዩ? ከምዚ ጎዳኢ ዝኣመሰለ ዓይነት ኣካቢቡካ ከም ዘሎ ኣካቢቡካ ኣሎ። ጠይብ ተመንን ከልብን ጸሊም እንድሕር ኮይኑ እቲ ከልቢ ድማ ሸይጣን እዩ። ያ ኣብ ገዛኻ ትሪኦ፣ ኣብ ገዛኻ ኣሎ። ያ ክነኽሰካ ትሪኦ፣ ክጎድኣካ እዩ። ያ እማ ንስኻ ከተባርሮ፣ ያ እማ መንገድኻ ዓግተካ። እዚታት ሕጂ ኩሉ ነናቱ እንታይ እዩ ዝበሃል ናቱ ኣለዎ ማለት እዩ፣ ተፍሲር ኣለዎ። ብማዕዶ ዲኻ ትሪኦ ዘለኻ፣ ቅርብ ድዩልካ፣ ነኺሱካ ድዩ፣ ኣብ ገዛኻ ድዩ ዘሎ? ጠይብ፣ ኣባሪርካ ድዩ ንዓኻ ካብቲ ገዛኻ? ንሱ ገዛ ስለ ዘሎ፣ ንስኻ ወጻልካ ስለ ዘይከኣልካ፣ ተውፅኦ ስለ ዘይከኣልካ፣ እንታይ ትገብር ማለት እዩ? ካላስ ገዲፍካሉ ትኸይድ። እዚታት ኩሉ ነናቱ ትርጉም ኣለዎ ማለት እዩ። ሕጂ ድሙ እንድሕር ኮይና፣ ሓንቲ ሓሳድ፣ ሓሳድ ተእትዋ ገዛኻ፣ ተብልዓ፣ ትሰትያ፣ መሳትይትኻ፣ መባልዕትኻ፣ ወይ ድማ ነተን ኣንስትና ማለት እዩ፣ መባልዕተን፣ መሳትይተን፣ ገለመታት፣ ግን ደኣ ኸኒ ጠይብ ክልተ ገጽን ሰለስተ ገጽ ዘለዋ ማለት እዩ። ብድሕሪአን ከይዳ ትጉድአን። ግን ኣብ ገዛ ክትኣቱ እንከላ ሕጂ እቲ ከልቢ ጎዳኢ ከም ምዃኑ ፍሉጥ እዩ፣ ሸይጣን ገለመታት እዩ። እታ ድሙ ግን ከምቲ ዝበሎ ሰይድና ሙሓመድ ሰለላሁ ዐለይሂ ወሰለም፣ ኢነሃ ሚነ ጠዋፊነ ዐለይኩም ወጠዋፋት። ናታ ሕክሚ ንበይኑ እኮ እዩ ኣብ እስልምና። ነቲ ከልቢ ካብቲ ሸሓውንትኻ ኣይተብልዖን ኢኻ። ኣብ እንታይ እዩ ዝበሃል፣ ካብቲ ኩባኻ ኣይተስትዮን ኢኻ። እታ ድሙ ግን ካብቲ ሸሓኒ ትበልዓሉ እንድሕር ደኣ በሊዓ፣ ኣብኡ እንድሕር ደኣ ማይ ሰትያ ገለመታት ብዘይገድስ ሓንሳብ እንድሕር ሓጺብካዮ ንዑ እኹል እዩ። ከም ከልቢ ኣይኮነትን ትቁጸር እታ ድሙ እዩ ዝብለና ዘሎ ሰይድና ሙሓመድ ሰለላሁ ዐለይሂ ወሰለም። ግን ኢንዳይሬክትሊ ሪኢኻ ኣለኻ፣ እንታይ ካብኣ ወሲድና ማለት እዩ? ትኣቱ ገዛኻ ድሙ ኣይትፈርሓን ኢኻ። ሚያው ትብለካ፣ ትኸፍተላ፣ ትበልዕ፣ ዘለካ ትህባ፣ ትበልዕ፣ ትጻወታ፣ ትጻወት፣ ገለመታት ትኸይድ። ወላ ሓንቲ እንታይ ዝበሃል ዘፍርሓካ ነገር የለን ብዛዕባ ናይ እንታይ ዝበሃል። እቲ ዘፍርሓካ ከልቢ እዩ። ፈኢሎምና ሰይድና ሙሓመድ ሰለላሁ ዐለይሂ ወሰለም፣ እታ ድሙ እኮ ኩሉ ግዜ ኣብ እንታይ ዝበሃል ኮለል ትብል ኣብ ገዛኹም እያ። ኢነሃ ሚነ ጠዋፊነ ዐለይኩም ወጠዋፋት። ፈታ ሰበይቲ ኣላ ሓንቲ ገዛኻ ትኣቱ፣ ውይ ገለመታት፣ ከመይ ቀኒኹም፣ ከመይ ውዕልኩም፣ ገለመታት። ተን ኣንስቲ ኣብ ገዛና ዘለዋ ኣሕዋትና ኮና፣ ኣዴታትና ኮና፣ ደቅና ይኹና፣ ብኣተንሲ ሕማቕ ዝግምትኦ ነገር የለን። ግን እዚኣ ጎዳኢት ብምዃና ረብል ዓለሚን ስብሓነ ወተዓላ ኣብ መናም የርእየን። ሓንቲ ኣላ ትጎድኣክን ዘላ ኣብ ገዛኻ እሞ ሃሰስ በላ። ጠይብ፣ መን እዩ ገዛኻ ዝኣትውን መን እዩ ገዛኻ ዘይኣትውን ገለመታት ክትፈልጥ ምእንታን። ኣይዋ። ስለዚ ኩሉ እንስሳ ሕጂ ምሳሌ፣ ምስ ምንታይ ኣተሓሒዝካ ነርካ ዓንተ ወይ ኣደምሶን፣ እቶም ሓደ ሓደ ሰባት ያኒ ምክን ሙሽኪላ ዘለዎም በዚ ናይ ስሕሪ ናይ ገለ፣ ጠይብ፣ ኣብ ዒላጅ እንድሕር ደኣ ኣለዎ ኮይኖም ድማ ይረኣዮም፣ ተመን ይረኣዮም ገለመታት። እቲ ሸይጣን ቁርኣን ምስ ተቐርኣሉ፣ ኣብ ዒላጅ ምስ ኣተወ ሰብ እዚ ዝጉድኦ ዘሎ ንሱ ጉድኣት ከርእየካ ምእንታን ሓደ ነገር ከም ዘሎ ምምክን ንስኻ ኣይተነጸረልካን ኣሎ። ድሕሪ ምስ ምልፍላፉ ኣይረኣየካን እዩ። እዚታት ኣይትርእዮን ኢኻ። ተላፋሊፉ፣ ተዛሪቡ፣ ቢሎ ገለመታት ጠጠው ኢሉ ማለት እዩ። እቲ ናይ መናማት ገለመታት ትርእዮ። ግን ንሱ ተጎዲኡ ወይ ድማ ንዓኻ ሕቦ ክብለካ፣ ኪድ ኣኺ ተረኣይ። ተመን ይረኣየካ ገለመታት ንስኻ ሕጂ ብቲ ናይ ተፍሲር ምስ ከድካ ብለካ ሓደ ሰብ፣ ወላሂ ሙምኪን ዓይኒ ሰብ ህልወካ ክኸውን፣ ሸይጣን ህሉ፣ ያኒ እንታይ ዝበሃል ወይ ድማ ጅኒ ገለመታት ህሉ ገለመታት። እንታይ ትገብር ሕጂ ኣብዚ ናትካ ናተይ ኢልካ ስኻ ተገዲስካ፣ ጠይብ፣ ንቁርኣን ትቐርኣልካ ትቐርእ ንነብስኻ ትጠቅም፣ ያ እማ ሰብኣይ ንሰበይቱ ንደቁ ገለ፣ ወይ ድማ ኣይ ዘይከኣልዎ እንድሕር ኮይኖም ናብ ሓደ ቁርኣን ዝቐርእ ድማ ይኸዱ ማለት እዮም። ጠይብ፣ ክንጸረሎም እቲ ተሓቢኡ ዘሎ እዚ ነገር እዚ ማዕዶ ዝረኣዮም ዘሎ ከም መናም። እዎ። ስለዚ ኩሉ እንስሳታት ሲ ነናቱ እንታይ ሽሙ ክህልዎ ክእል ማለት እዩ፣ ነናቱ ተፍሲር ወይ ከዓ ነናቱ ርእይቶ ክህልዎ ክእል። ጠይብ፣ ካልእ ምናልባት ምስዚ ተሓሒዝና፣ ሕልሚ ኩሉ ሰብ ድዩ ዝሪኦ? المؤمن والكافر والمسلم والمنافق ኩሉ ድዩ ዝሪኦ? ኣላህ ስብሓነ ወተዓላ ንኩሉ ድዩ ወይሲ ንፍሉያት፣ ነቶም ዝኣመኑ ጥራሕ እዩ? ላላ፣ ኩሉ እዩ ዝሪኦ። ኩሉ እዩ ዝሪኦ። ደሊል ናይ ሰይድና ዮሴፍ ዓለይሂ ሰላም፣ እቶም ክልተ ምስኡ ተኣሲሮም ዝነበሩ፣ እቲ ሓደ፣ እንታይ ዝበሃል፣ እቲ ሰራሕተኛ ናይቲ ንጉስ ነበረ ማለት እዩ። ሓደ ካብኣቶም፣ እታ ስራሕ ናቱ ማይን እቲ መስተ ዝስተ ገለመታት ዘቀራርብ ሓደ ጾማቒ ማለት እዩ። ኣብዚ ብዓድና ገለ ስዋ ገለመታት ዝገብሩ ገለመታት ምሻለካ ፍሉጣት እዮም እዚኣቶም። ኣደይ ስላሴ ዝበሃለ ገለመታት ጾማቒት ናይ ስዋ ገለመታት እቲ ሓደ ከምዚ እንታይ ኣብ ዓዲ ምዕራብ ገለ ባሪስታ ገለመታት ንብሎ ማለት እዩ። ኣብቲ ናይ ባር ገለመታት ዝሰርሕ ገለ። ኦኬ፣ ሓደ ከምኡ እዩ ነይሩ። ጠብዓን እዚታት ኣብ ሸርዒ ናይ ቅድሜና ዝነበረ ንበይኑ እዩ፣ ሸርዒ ናትና ንበይኑ እዩ። ጠይብ፣ ሙምኪን ኣብቲ ቅድሜና ዝነበረ ሓደ ሓደ ኣብ ሸርዒ ናትና ተኸልከለ፣ ኣብቲ እዋን እቲ ሙምኪን ናፃ ነይሩ ክኸውን ይኽእል እዩ። ጠይብ፣ ሕጂ ኣብ ሓደ ሙምኪን፣ ያኒ ንበሎ ኣብዚ ናይ ሕግታት ናይ ገሊኦም ናይ ነቢያት ቅድሚ ሰይድና ሙሓመድ ሰለላሁ ዐለይሂ ወሰለም ዝነበሩ ሙምኪን ኸምር መስተ ገለመታት ያኒ ፍቀድ ነይሩ ኸውን። ግን ነዛ ኡማ እዚኣ ኡመት ሙሓመድ ሰለላሁ ዐለይሂ ወሰለም ረብል ዓለሚን ስብሓነ ወተዓላ ዝበለፀት ኡማ ልዕሊ ኩለንቶም ያኒ ሰዓብቲ ናይቶም ኣንቢያ ረብል ዓለሚን ስብሓነ ወተዓላ ስለ ዝገበሮም ነቶም ሰዓብቲ ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝበለፀ ጠባይን ዝበለፀ ሕግታት ይህብዎም ማለት እዩ ረብል ዓለሚን ስብሓነ ወተዓላ። ዓለ ልዕሙም ሓደ ካብዚኣቶም፣ እዚኦም ክልተ እዚኣቶም ሰራሕተኛ ምስቲ ንጉስ እዮም ዝሰርሑ ነይሮም። ሓደ ኢልዎ ያ ሙሳ፣ እዚኣቶም ኣስላም ኣይኮኑን ነይሮም ኣብቲ እዋን እቲ። ኣስላም ማለት ሲ ለኣኑ እቶም ኣንቢያ ኩላቶም ኣስላም፣ ኩላቶም ካብ ሰይድና ኣደም ኣትሒዝካ ክሳብ ሙሓመድ ሰለላሁ ዐለይሂ ወሰለም እቲ መጨረስታ ኩላቶም ኣስላም እዮም። ኣስላማይ ማለት እንታይ ማለት እዩ? ጠይብ፣ ንስኻ ሲ ስምዒትካ ዘሎ፣ ድሌትካ ዘሎ፣ ህላውነትካን ድሌትካ ኩሉ ሲ ኣንበርኪኽካዮ ነቲ ፈጣሪ። ክውጀሃካ እንከሎ ንየማን ሕራይ ኢልካ ትውጀህ፣ ጸጋም ሕራይ ኢልካ ግደፎ። ንሓደ ሓደ ካብቲ ትፈትዎ ንስኻ ክብለካ እንከሎ ትገድፎ። እዚ ማለት እዩ እስልምና። ኣስተስለምት፣ I submitted፣ I ምእዙዝ ኮንካ surrendered። ማለት። ያኒ እንታይ ዝበሃል ማለት እዩ። እዚ ማለት ምእዙዝ እዩ ኮንካ እስልምና። ንዑ። እዋ። እዋን ሕጂ ንሳቶም ኩላቶም ኣስላም እዮም ነይሮም። እቲ ሃይማኖት መሰረታዊ ሃይማኖት ሓደ ዓይነት እዩ ነይሩ ናይ ኩላቶም። ፈዩሱፍ ዓለይሂ ሰላም ካብኣቶም። ፈዚኣቶም ኣመንቲ ይኮኑን ነይሮም እዞም ክልተ። ሓደ ኢልዎ እኒ ኣራ ኣኒ ኣዕስሩ ኸምራ፣ ነቲ ንጉስ ናተይ ሲ ጠይብ፣ እንታይ ዝበሃል ጾሚቐ ገለ መስተ ገለ መታት ስትዩ ርእዮ ነፍሰይ። እቲ ሓደ ድማ ኢልዎ ኣነስ ከምዚ ባኒ ወዲ ባኒ ብዚ ርእሰይ ዑፍ መፅአን ድማ ተኺበን ካብኡ ክበልዓ ገለ መታት ርእየ። እዚኣቶም ኣስላም ኣይኮኑን ነይሮም። ሪኣ ኣላ ኣብዚ እዋን እዚ ካብ ወላ ዘይ እስላማይ እውን ያኒ ሩእያ ይርኢ እዩ ወይ ድማ ሕልሚ ይርኢ እዩ ወተፍሲር ኣለዎ። ፈነቲ ቀዳማይ ከም ጠብዓን ኢልዎ እስኻ ተመሊስካ ናብቲ እንታይ ዝበሃል ናብቲ ባላሶ ናይቲ እንታይ ዝበሃል ኬድካ ክትምለስ ኢኻ፣ ኣብ ስራሕካ ክትምለስ ኢኻ። ነቲ ካልኣይ ኢልዎ እስኻ ትሕነቕ ኢኻ፣ ተሓኒቕካ ክትመውት ኢኻ። ምስ ሞትካ ድማ ጠይብ ተጠልጢልካ ክትርፍ ኢኻ። ጠይብ ክሳብ ተን ዑፍ መፅአን ዝበልዓ ካብ ርእስኻ እዚኣታ ተፍሲር ናይቲ መናም። ፈርግፀኛ እዩ ነይሩ ሰይድና ዩሱፍ ዓለይሂ ሰላም እዘን ነገራት እዚኣተን ከም ያኒ ከም ዝኾና ብዘይ ሓደ ያኒ ጥርጥር፣ ለኣኑ እዚ እዩ እቲ ትሕዝቶ ናተን። ወፍዕለን ጠይብ ዳሕራይ እቲ ቀዳማይ ተመሊሱ ናብቲ ባላሶ ከይዱ ናብ ስርሑ ተመሊሱ። እቲ ካልኣይ ያኒ ተሓኒቑ ሞይቱ ማለት እዩ። ስብሓንላህ ናይ ሰይድና ዩሱፍ እንሻኣላህ ክንመፃ ኢና ካብቲ መጀመርታ ማለት እዩ። ብፍላይ ድማ ኣብቲ ሕልሚ ካብ መጀመርያ ክሳብ መጨረሻ ዘሎ ጉዳይ ናይ ሕልሚ ኣብቲ ውሽጢ ብዙሕ ስለ ዘሎ ወላ ናይቲ ዓዚዝ እውን ኣሎ፣ ንሰይድና ያዕቆብ፣ ሰይድና ዩሱፍ ዝረኣዮ 11 ተኣሽሙ ከዋኽብቲ እዚኦም ኩሉ፣ እዎ፣ ኩሉ እዚ እንሻኣላህ ዝመፅእ ዘሎ ክንሪኦ ኢና ማለት እዩ። ስለዚ ሕልሚ ክንብል ከለና ብዙሕ ነገር እዩ። ኣብዚ ሎሚ ግዜ ሰባት ሓሊምና ዝብሉ፣ ከምዝን ከምዝን ሓሊምና ኢሎም ንዝኾነ ሰብ ከይዶም ዝዛረብዎ ከምዚ ከምዚ ሓሊመ ይብሎ። እቲ ሓደ ከዓ ነግሮ። መን እዩ ክፍስር ዘለዎ ሕልሚ? መን እዩ ክነግረካ ዘለዎ እቲ ሕልሚ? ምናልባት በዚኣ ናይ መጨረሻ ክንገብራ ማለት እዩ። እቲ ሕልሚ ኬድካ ትዛረቦ ንመን እዩ? መን እዩ ኸ ክነግረካ ዝግብኦ? ወይ ስቕ ኢሉ ሰብ ከ በቢ ዝመስሎ ክነግረካ? ምኽንያቱ ብዓድና ኣንጻር እዩ። እንድሕር ደኣ ጽቡቕ ነገር ርኤ፣ ኦ፣ ተጠንቀቕ በል ክብሉኻ ክእሉ እዮም። ያኒ፣ ስለዚ ብኣንጻሩ እውን ገይሮም ዝትርጉምዎ ስለ ዘለዉ መን እዩ ክትርጉም ዘለዎ? ክትርጉም ዝግብኦ ተፍሲር ናይ ቁርኣን ዝፈልጥ። ከምኡ ድማ እቲ ኣሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝፈልጥ። ራእይ ሕጂ ሓደ ሰብ እዚታት ኩሉ ኣለኒ እንድሕር ኢልካ ትብሎ፣ ኸላስ ሞኒ እተን ተሪፈን ዘለዋ ናብ ማልኣየን ኪድ ፈስር። ጠይብ፣ ቁርኣን ለኣኑ ረብል ዓለሚን ስብሓነ ወተዓላ ንሓንሳብ እቲ ዝረኣዮ እዚ ሰብ እዚ ተፍሲር ናታ ኣብታ ቁርኣን እያ ትርከብ። ምሳሌ ሕጂ መጽእ ሓደ ሰብ ለካ፣ ኣብ ትሕቲኦም ኣነን ሓደ ሰብኣይን ኮፍ ኢልና፣ ያኒ ንነዊሕ ነፍሰይ ርኤ። ይኣማ ንሱ ሓሪቑ ኸይዱ፣ ይኣማ ኣነ ሓሪቐ ኸይደ፣ ይኣማ ክልቴና ተሓጒስና፣ ተሓቋቒፍና ንበሎ ሕጂ። ሕጂ እዚኣስ እንታይ እያ ተፍሲር ናታ? ሓደ ሰብ እዚኣ ሕጂ ነዚኣ ርእይዋ ሸለል ኢሉ ሓልፍ። ኣብ መናም ሓደ ተገዲሱ ናይ ግድን ሓደ ትሕዝቶ ኣለዋ ኢሉ ኸይድ። ሕጂ ናብቲ ዝፍስር ይመጽእ ይብሎ፣ እስኻን ንሱን ኣብ እንታይ ዝበሃል፣ ኣብ ሓደ እንታይ ዝበሃል ክትኣትዉ ኢኹም፣ ኮንትራክት ክትኣትዉ ኢኹም። ኮንትራክት፣ ኦኬ፣ እንድዒ ኣለካ ድዩ ሓደ ንቢዝነስ ዶ ንግዲ ገለመታት ትሰማማዕ ዘለኻ ምስ ሓደ ሰብ፣ ወይ ድማ ምስ ሓደ ሰብ ኣብ ሸራካ ክትኣቱ፣ ያኒ ትውስኖ፣ እንታይ ይፍሊጥዎ እዚ? ላኑ እታ መናም ንባዕላ ከምኡ ትብለላ ነዚ ዝዕብራ ዘሎ ወይ ድማ ዝፍስራ ዘሎ ማለት እዩ። ኦም ኣብ መናም ኣብ ትሕቲ ኦም ኮፍ ኢልና ኣብ ቁርኣን ትርከብ እዚኣ ነገር እዚኣ። ጠይብ፣ በይዐት ርድዋን ትበሃል። እቶም ደቂ መዲና መፂኦም ንሰይድና ሙሓመድ ሰለላሁ ዐለይሂ ወሰለም መፅብዓ ክኣትዉ እንከለዉ ምስኡ፣ ጠይብ፣ ንዓ፣ ያኒ ግደፎ መካ ናባና ተመለስ ገለመታት። ጠይብ፣ በይዐት ርድዋን ትበሃል። ረብል ዓለሚን ኣቐምጥ ኣቢሉ ቁርኣን ዘኪርና። ሕጂ እዛ ኦም እዚኣ ኣብ ቁርኣን ተፍሲር ናታ ሓደ ዓይነት ኣሎ። እንታይ እያ ድማኒ? እዚኣ ድማኒ እዚ ኮንትራክት ኣብ መንጎ ደቂ ሰባት ዝካየድ ማለት እዩ። ጠይብ፣ ሕጂ እንታይ ይፍሊጥዎ እዚ ሰብኣይ እዚ? ኣነስ ስብሓንላህ ምስ ሓደ ሰብ እዛረብ ከም ዘለኹ ወይ ድማኒ ኣብ ሓደ ኮንትራክት ገለመታት ክንኣቱ ኢና። ጠይብ፣ ምሳሌ ክበካ ኣደምሶን፣ ያኒ እቲ ሰብሲ ስብሓንላህ ለባም ክኾን ኣለዎ፣ ፈላጥ ክኾን ኣለዎ፣ ስቕ ኢልካ ኣይኮነን። ሓደ መፂሉ ኣነስ ሓደ ቆልዓ፣ ኦኬ፣ ኣብ ሕቑፈይ ኩሉ ግዜ ኡ ይብል ይሪኦ። ኣብ መናም ክኸውን እንከሎ ሲ ሓደ ቆልዓ ኣብ ሕቑፈይ ኡ ይብል። ጠይብ፣ እብን ሴሪን እንታይ ኢልዎ? ጠይብ፣ እተቂላህ፣ ረቢ ፍራሕ፣ ተውባ በል፣ ክራር ምውቃዕ ግደፍ። እንታይ ፍሊጥዎ ሰብኣይ እዚ ክራር ወቅዕ? እንታይ ኢልዎ እቲ ቆልዓ? ጠይብ፣ ለኣኑ እታ ክራር ተእውያ ኣብ ሕቑፍኡ ናይ ሰብ እዚ ኡ ይብል። ከምኡ ድማ እዚ ቆልዓ። ፈረብል ዓለሚን ስብሓነ ወተዓላ ከመይ ገይሩ ርእይዎ ነዚ ሰብ እዚ? ኣላ ኣብታ እቲ መናም ናቱ። ጠይብ፣ ኡ ይብል እዚ ቆልዓ እዚ ኣብ ሕቑፍኡ ጥራይ ክራር። እንታይ ፍሊጥዎ? እዚ ካብቲ ዓይነት ናይ ህበት ረብል ዓለሚን ስብሓነ ወተዓላ ዝህቦም ነቶም ተፍሲር እንታይ ዝበሃል መናም ወይ ተፍሲር ናይ ወይ ሙዓቢሪን ናይ እንታይ ዝበሃል ዘለዉ እዚ ቁርኣን ይፈልጥ፣ ተፍሲር፣ ቋንቋ ናይ ዓረበኛ፣ ኣሽዓሩ ልዓረብ ንብሎ ማለት እዩ። እቲ ናይ ቅድሚ ሕጂ ዝነበሩ እንታይ ዝበሃል ተመክሮ ገለመታት ንሓንሳብ ኣብኡ ትረኽቦ ንስኻ እቲ ትርጉማት ናይዚ ተዕቢር እዚ። ፈሓደ ሰብ ማንም በዚኢታት ሓንቲ ዘይብሉ ጃህል፣ ጀሁል፣ ምጅሃል ሪኣ ኣለኻ። ምፅእ ኢሉ ወላሂ ከምዚኣ መናም ርኤ፣ ከምዚኣ እኮ እያ ትብል ዘላ። እንታይ ፍሊጥካ ንስኻ? እንታይ ወሲድካዮ? ከምኡ ዝብል ዓይነት ናይ ዋሕይ ወሪዱኒ ወላ መንፈስ ዘሪቡኒ ወላ። ጠይብ፣ ከምቶም ክርስትያን ኣሕዋትና ዝብለዋ ገለ ይብለካ፣ ወላሂ መንፈስ እንድዩ ገለመታት ንዓ። መንፈስ ዝበሃል የለ ወላ እንታይ ዝበሃል የለ። ቁርኣን ትፈልጥ? ተማሂርካ? ኣፅኒዕካዮ? ኣሓዲት ናይ ሰይድና ሙሓመድ ሰለላሁ ዐለይሂ ወሰለም ነዊሕ ዝኸውን እዋናት ንስኻ ፅዒርካ ተማሂርካዮ? ኣብ ልዕሊኡ ናይ ቋንቋ ዝፍልጠት ኣለካ ድዩ? ጠይብ፣ እቲ ናይ ቅድሚ ሕጂ ዝነበረ ኣምሳል፣ ምሳሌታት ገለመታት ዝብልዎ እቶም ኣቦታት ገለመታት ዘሎ ኣብኡ እዩ ዝርከብ እቲ ተዕቢር ናይቲ ሩእያ። እዚታት ከይፈለጠ ሓደ ሰብ ብድድ ኢሉ ንክፍስር ኩልኩል እዩ ኣብ እስልምና። ከምቲ ልክዕ ሓደ ሰብ ዘይረኣየ መናም ድማ ኣነ እዚኣ ርእየ ክብል ድማ ኣብ እስልምና ድማ ኩልኩል እዩ። ፅቡቅ ኣይኮነን። ባረከላሁ ፊክ ኣቡ ሓኒፋ። ዳርጋ እታ ሰዓት ከይዳ ኣላ። ናይ ሎም መዓልቲ በዚ ክንወድእ ኢና። እንሻላህ ባረከላሁ ፊክ፣ ብጣዕሚ ኢና ነመስግነካ። እንሻላህ ንዝመፅእ ዘሎ ግዜ እውን ምናልባት ጥልቕ ኢልና ኣብቲ ናይ ሕልሚ ጉዳያት ኣቲና ክንዛረብ ኢና። ክሳብ ሕጂ ምሳና ዝፀናሕካ ነዚ ዝሃብካና ኩሎም ኣስተፊዶም ወይ ከዓ ተጠቒምኩም ክትኮኑ ተስፋ እናገበርኩ ንዝመፅእ ዘሎ ግዜ እውን ክንራኸብ ኢና። ባረከላሁ ፊክ። ሽኩረን ኣቡ ሓኒፋ፣ ጀዛከላሁ ኸይረን እንዳበልኩ ኩላትኩም ተኸታተልቲ ቴሌቪዥን ሰላም ንዝመፅእ ዘሎ ሰሙን ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወራሕመቱላሂ ወበረካቱ።